حنت نايولكي كسمر الله يا نايولكي ملس مهابكو نبتقرأي قصة تتقوستيت كتتاني إرترا كينات مأواج مخانا أتعي فلتي قمتشو أذي نصبيك همزلنا تفلت سلزغونكا زيا كم قلعة حسيبة كحال فلكا كال مزز كم زلوها سلز فلت يزون لبام قن تردئي والله مزت أساسي رود ما يبل قمتشو ጸረ ኢትዮጵያ ሆኖ አንገቱን ለፈርዖን ቀንበር ሰጥቶ ጸረ ኢትዮጵያ ሆይኑ خسادون አርዑት ፈርዖን ሂቡ አብንግድዑ ናይ ፈርዖን አርዑት ተሰኪሙን ኢትዮጵያ ሓርሳይ ሰላም ኢትዮጵያ خزርግ ኢላት መጽእ ጉጅለን ተሃልያ እትቀዳማይ ነገር ከይተሓርሰ ቃዲሩ በማሕረሻ ፈርዖን ከሕረስ ተዳለው ቁራስ መሬት ኢትዮጵያ የለን ይብል ማድሮ በጸረ ፈርዖን ማለትም በፈርዖን ማረሻ ሊታረስ የተዘጋጀ ቀንጣትም የኢትዮጵያ መሬት የለችም እዚና አብይ አህመድ አሊ ህቶቶ በአርዑት ኢማራት ደሐርሳ ዘንዘሎ ኢትዮጵያ ይዝምልከት ዝመልሲ ስለዚህ ቅጽል ጎሞቹ ቅድም እንዳልኩት አያቷም አባቷም ይታወቃል እንዳልኩት ስብስቡ የተለያየ ማንነት ስብስብ أقدم أبوانا بحقوان زفلت يخم زبولكو إذن اجتفل عليه منت متأخب دما فرعون أرعوت تسعانني بتسعانن أرعوت نابئت كلا إذا هلولوي نخيد نابت خلاي حتو ولا نسون دوت أمرو سلزي كونه ሄሎ ቤተሰብ አሁን የደረሰን ሰበር መረጃ አለ ጦርነቱ ተጀምሯል መረጃዎችን ባጭሩ አቀርባለሁ መረጃው እንደሚያሳየው በሸረሪናና በኢትዮ ሱዳን ድንበር አካባቢዎች ነው ከባድ ውጊያ የተቀሰቀሰው ከተለያዩ መረጃ ምንጮች ለማጣራት ሞክሬያለሁ ዛሬ ቅዳሜ ሐምሌ 25 ቀን 2018 ዓ.ም እኩለ ሌሊት አካባቢ ነው ውጊያ የተጀመረው አንዳንዶች ከንጋቱ 12 ሰዓት ይላሉ አንዳንዶች ከንጋቱ 11 ሰዓት ጀምሮ ይላሉ ቦታው በወልቃይት ጠገዴ ሰቲት ሁመራ ዞን በኢትዮ ሱዳን ድንበር አካባቢ ነው ከፍተኛ ውጊያ የተቀሰቀሰው ዛሬ የግጭቱን አጠቃላይ ሁኔታ በተመለከተ የሚከተሉትን ዋና ጉዳዮች አቀርብላችኋለሁ የውጊያ አቅጣጫና ስፋቱን በተመለከተ ከበረሃት ተነስቶ ወደ ሸረሪና ነጭ አፈር ባሉት የድንበር አካባቢዎች አቅጣጫ ነው የተከፈተው ውጊያው በእግረኛ በመካናይዝድና እንዲሁም በከባድ መሳሪያዎችም ጭምር የታገዘ ሰፊ ወይም ፉል ስኬል የሚሉት ጦርነት ነው ተፋላሚ ኃይሎቹ ከባድ ውጊያ የሚካሄድበት አካባቢ ላይ የኢትዮጵያ መከላከያ ሰራዊት በስፍራው የሚንቀሳቀሱ የትግራይ ኃይሎች ብሎ ራሳቸውን የሚጠሩ በተለይ አርሚ 7 አካባቢ ያሉ ናቸው ትንኮሳ የፈጸሙት በሰራዊታችን ላይ በዚህም ወደ ከባድ ውጊያ ተገብቷል ምንጮች እንደሚያነሱት የጦርነት በቅርቡ በተለያዩ የትግራይ ከተሞች በህወሓት አመራሮች ሲመራ የነበረው የውጊያ ቀስቃሽ መፈክሮች ከተስተጋቡ በኋላ ያ ውይይት ከተጠናቀቀ በኋላ የተከፈተ ነው እንግዲህ ቀጣይ ብዙ ስጋቶች እንዳሉ እየተሰሙ ነው ያሉት ሁመራ ከተማ ጭምር የተኩስ ድምጽ ይሰማል እንዲሁም ደግሞ የድሮኖችንም ነዋሪዎች ያስተዋልን ነው ያሉት ወዴት ደርሳል የሚለውን ያጣርን የምናቀርብ ይሆናል ተኩስ መረጃዎች እንዲደርሱ ይሄን ፔጅ ፎሎ ማድረግ እንዳትረሱ አመሰግናለሁ ለሎ ሰራዊት ኩል ሻዕ ስነ ልቦኑ ከመዓራረሎ ምንታይ ምንተ ተነብዚን ተጽሐይፈን ዘለዋ ጭርሖ እዚ ሕዚ ስልጣናኹም ትትዛዝሙ ዘሎ ጭቡጥ ኩነታት ድማ ወጊድ ንብሔራዊ ብርሰት ዝብል አመላ ትግራይና ሰፋሕቲ ኮንፈረንሳት እንዳተኻየዱ ህዝቢ ትግራይ ከም ህዝቢ ናብ ሓደ ውሳነ ዝበጽሐሉ ብኻልእ ገጽ ድማ ጸላእትና ድሕሪ ውዕል ፕሪቶሪያ ብጽንተት ከጽቱና ሁሉ ዝከኣሎም ገይሮም አንተ ወይ ግለጽ ነይሩ ደርግ ዘይገበረውን ማሃያ ናይ መንግስት ሰራሕተኛ ኸልኪሎም ህዝቢ ባዕሉ ዝቆጠቦ በገንዘቡ ባንኪ ከይረክብ ገይሮም መሰረተ ልምዓታት ዝበሃል የለን ሸቀጣት ከይኣቱ ገይሮም ነዳዲ ከይኣቱ ገይሮም ሕክምና ከይኣቱ ገይሮም ተንዋና ንቃለሰለን ዘለና ዓላማታት ድማ በሚሊዮን ዝቁጸር ተፈናቀለ ህዝብና ናመረበቱ ንኸይኣቱ ምክንያታት እንዳፈጠሩ ህዝብና በሰላሓታ ክጸንት ገይሮም ኣብ ትሕቲ ወረርቲ ጸላእት ዘሎ ህዝብና ድማ በብመዓልቱ መንነቱ ንኽቕይር መንነቱ ዘይቀየረ ድማ ካብ ገዙ እንዳውጹ ይቀትሉ ይርሽኑ ወጥፍው ወለው 400 መሬትና ኣብ ትሕቲ ወረርቲ ዘሎ እዚኦም ኩሎም በሰላማዊ መንገዲ ድሕሪ ውዕል ፕሪቶሪያ ይምለስ ደኾን ይኸውን በሰላማዊ መንገዲ እዚኦም ነረጋግጾም ደኾን ይኸውን ተባሂሉ ካብ ዕቅን ላዕሊ ትዕግስት ገይሩ
ህዝብ ትግራይን ሰራዊት ትግራይን ካብ ዕቅን ንላዕሊ ብሰላማዊ መንገዲ ንኽውድእ ትዕግስቲ ገይሩ ይኹን እምበር ህዝብ ትግራይ ሲ ምዞም ዘለው ጎራብቱ ምስ ኩሉ ባይዘው ድሕሪ ሕጂ ምስ ኩሎም ጎራብቱ በቃ ራህዋ ያድልዩ ህዝብ ትግራይ እኹል ዝኾነ መስዋዕቲ እኹል ዝኾነ ኩናት እኹል ዝኾነ መከራ ዝሕለፈ እዩ ቶም ህዝብታት እውን በብተራ ከምኡ ዝበለ ፀገማት ዝረኣዩ ኩሎም ህዝብታት ራህዋ ያድልዮም እዩ ብዝኾነ ስሕተት እዞም ህዝብታት እዚኣቶም ሓደ አንጻር ተኻሊእ ክስለፈ ይግብኦም ዓፋር ሲ ማእኸል መሰልጠንን መዋፈርን ፀረ ሰላም ሓይልታት ትግራይ ንግበራ ሉክ ከመይ ጌርካ ከምምሳይ ክሳይስ መልክዕ ትህቦ ማለት እዩ እፍታ እዋን ጆኖሳይድ ዝነበረ ተሳትፎ ናይ ዓፋር ውስን እንዲያ ተፈልጣ ብዙሕ ዝገበርዎ ነገራት ኣሎ ኣብቲ ወሰና ወሰን ይኹን ኣብቲ ስርዓት ኣትዮም እውን ዝገበርዎ ነገራት ኣሎ ዝኸደ ርሕቀት ኣሎ ማዓት ብፍላይ ኣብቲ ወሰና ወሰን ብዙሕ ዝፃበእ ነገራት ኣሎ ክንዕርዮ ዘለና እዩ እምበር ኣሎ ግን ከዓ ከምቶም ድሌት ናይቶም መራሕቲ ግን ከዓ ኣይኮነን ነይሩ ህዝቢ ዓፋር ዝኾነ ነገራት እኳ ብኮንትሮባንድ ግዛዕ ክመፃ እንተኮይነንስ ዓፋር ከም መስመር ትጥቀም ማለት እዩ ብድሕሪኡ እውን ዕድል ምስ ተጠቐመት ኩሉ ተኸፈተን እኮ ናብ ትግራይ ዝኣቲ መስመራት ዓፋር እያ ተኸፊታ ስለዚ ኣብ መንጎ ዓፋርን መንጎ ትግራይን ምስ ምቁራፅ የተፈጠረን ኢሉ ገምጊሙ ብስሩ ምቁራፅ የተፈጠረን ስለዚ ህዝቢ ሱዳን መንግስቲ ሱዳን ዝገበሮ ነገር ዝኾነ ነገር ክተብሎ ይትኽእል ፀበባ ዝኾነ ህዝቢ መተንፈሲኡ ተሳጊሩ ፀገሙ ተቐቢሉ እዩ ዓለም ለኸ ሓገዝቲ ኣካላት ክሪእዎ ገይሩ እዩ ዕቁባ ኮይኑ እዩ ትዝተረፈስ ከምልጥ ካብ ሞት ገይሩ እዩ ስለዚ ማእገር ናይቲ ህዝቢ እዩ ሓው እዩ በቃ ዓብይ ሓው እዩ ያው ዝተፈጠሩ መንግስታት ኾኑ ማለት መራሕቲ ኾኑ እቲ ህዝቢ ህዝቢ ትግራይ ብጣዕሚ በዓል ውለታ እዩ ስለዚ እዚ ካብዚ ተበጊስካ ክትዕምቆ ኣለካ ትርከብ ክተሳግሮ ኣለካ ስለዚ ልዕሊ ስርዓት ብልፅግና ምህላውን ዘይምህላውን ዝኸይድ ምሕዝነትን ሕውነትን ይዘድልየና ምስ ሱዳን ግን በጋጣሚ ግን ስርዓት ብልፅግና ዝበሃል ግን نقول حدا السودان زبها العدي بالكان السودان كفرس زقرم كوي السودان مفراسس بقى بعلو تخطيكو زي الرخيونا زي بهال مالتي بقى ناوز قناتات زيتي وبملا حيلي واقع يكون سرعه بلصقنا اب السودان ስለዚህ ካለ ይበር ወላ አሚዝ ዋጋ ኣብ ሱዳን ስለዚህ እዚውን ከረኸበካ ይኽእል ግን ቢዮንድ ስርዓት ብልጽግና ዝኾነ ዘረኸብ ነገር ኣለካ ስለዚህ ህዝብ ትግራይ ሲ ምዞም ዘለው ጎራብቱ ምስ ኩሉ ባይዘው ድሕሪ ሕጂ ምስ ኩሎም ጎራብቱ በቃ ራህዋ ያድልዩ ህዝብ ትግራይ እኹል ዝኾነ መስዋዕቲ እኹል ዝኾነ ኩናት እኹል ዝኾነ መከራ ዝሕለፈ እዩ ቶም ህዝብታት እውን በብተራ ከምኡ ዝበለ ፀገማት ዝረኣዩ ኩሎም ህዝብታት ራህዋ ያድልዮም እዩ ብዝኾነ ስሕተት እዞም ህዝብታት እዚኣቶም ሓደ አንጻር ተኻሊእ ክስለፈ ይግብኦም ስርዓት ብልጽግና ግን እንታይ ዝገብር መስለካ ኣብ ትግራይ ፀገም ታኺና ዝኣወጀላ ግዜ ነቶም ጎራብቲ ህዝብታት መጀመርያ ንቅድሚት የምፅዎ ምክንያቱ መሪር ክኸውን ኣለዎ ትመድማይ መልክዕ በቀጻልነት ክህልዎ መሰረት ክሕዝ ኣለዎ እቲ ጉዳይ እቲ ኣጀንዳ ኣብ ሰሜን ኢትዮጵያ ካብ ኣዲስ ኣበባ ርሒቑ ነዊሕ እዋን ክፀንሕ ኣለዎ ኣዲስ ኣበባ ሴፍ ዞን ናይ ብልጽግና ናይ ኣብይ ብልጽግና እኳ ኣይኮነን ኣብይ ኢላ ይዘወይ ኣነ ብልጽግና ከመይ ድኻ ዘብሎ እዚ ኣብይ ንጉስ ብልጽግና ኮረቻዊ ፈረስ ዓይነት ወንበር ነገር እዩ እምበር ብልጽግና ዝበሃል ከም ሓደ ኢንቲቲ ስርዓት ገለታትኡ ዘለው መራሕቲ ዝውሰነሉ ገለ ይኮነን ኣብይ እዩ እቲ ግዳእ ግን ያው ኢትዮጵያ ብከም ሓደ ስርዓት ክትገልጾ ትኮይንካ ብልጽግና እዩ ሳይ ዝገብር ቶም ጎራብቲ ህዝብታት እዚ ብዙሓት ከባብታት ገይርዎ እዩ ዕርዩ ዘይተስተውሓለ ኮይኑ እምበር ምብራቅ ኢትዮጵያ እውን ተገይሩ ኣብ ደቡብ ኢትዮጵያ ትውሽጢ ደቡብ ኢትዮጵያ እውን ኣሎ ከም ዝበሉ ጸኒሖም ኣናእሽተይ ነገራትን ምፍጣር መልሲ ይመስሉ ይኸውን ሕቶታት መልሲ ብሄራዊ መልሲ ግዛዕምዛዕ ኣብኡ ሕትኽትኽ ዝብሉ ነንርእሶም ዝናቆሩ ዝፈጥር ኣብ ሰሜን ኢትዮጵያ ከዓ ምስ ነዊሕ እዋን ናይ ስልጣነ ናይ ግዛዕ ናይ በዓል ቤትነት ናይ ምስረታ ዓዲ ገለታት ተታሒዙ እዞም ህዝብታት እዚኣቶም እንተይበላዕካ እንተይንበርክኽካ ብኹማን እንተይገበርካ እንተይሰዓርካ ኣብ ኢትዮጵያ ሓያል ንጉስ ምዃኑ ይከኣለን ዝብል ስዑት ካልኩሌሽን ዝወለዶ ነዞም ህዝብታት እዚኣቶም ነንርእሶም ክዳሙ እዩ ዘይከዶ ርሕቀት የለን ዝኾነ ኣካልስ ክሳተፍ ኣለዎ ዓፋር ድሕርሕር እንተይሉ ደፋፊኻ ኢኻ ተእትዎ ናብ ትግራይ ዕርዩ ዘይከደ እንተኮይኑ ሕዚ ምንታ ንዕርዩ ክኸይድ ናይ ፀረ ሰላም ሓይልታት ዝሸፈቱ ናይ እምነት ትካላት ከይተረፈኩ ዝሸፈቱ ሓይልታት ኣስፊርካ ኣብ መንጎ ትግራይን ኣብ መንጎ ዓፋር ብጥርጣራትን ቂማትን ክስታይ ትገብሮ ልዕሪኻ መሰረት ትህቦ ማለት እዩ ዕሪኻ ተጠናኽሮ